ይኣክል፣ ይኣክል ስቓይና። ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ሓደሽቲ ቪድዮታት ምድላዋትን ሒዘ መፅእ ኣለኹ። ጉዳይ ሊብያ ተስፍኡን ሓደግኡን ሒዘ መፅእ ኣለኹ። ሁማን ራይትስ ዝበሃሉ ማለት እዩ፣ ኣኼባ ነይሩ ሎማዓንቲ። ጉዳይ ናይ ኣሕዋትና ፍታሕ ንኽረኽበሉ ማለት እዩ። ብኸምኡ መንፅር ከዓኒ ፍታሕ ረኺቡ ኣሎ። ስለዚ ኣብ ሓፂር ግዜ ኣሕዋትና أصدقائنا، نحن نجتمع كثيرا ونتكلم كثيرا، والأفعال قليلة جدا. أنا حنتكلم عن المشكلة بكل وضوح. ኣቤት ስቃይ፣ ኣቤት ጠኔ፣ ሰማይ ጨክኖ ብወገኔ። ከምኡ እውን ኢቢኤስ ቲቪ ይቅርታ ሓቲቶም ኣለዉ፣ ክንሪኦ ኢና። በጣም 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 ይቅርታ የሚል መልእክት ከኔም ከኢቢኤስም አስተላልፋለሁ። ካልኦት ምድላዋት እውን ኣለውኒ። ቤታ ክገጅፉለ ረኺቦም ኸ ይብለኒ። ተታሒዙ ስለ ዘይፈልጥ። Likana mahanchani la ragadanas, vela gadona marabahadi la ragadana vamajana la ragadina vamos. ኢዛኺ መልክዕ ኣይጠፍአክን፣ ናሃትኪ መልክዕ ሒዘ ኣደይ መዓረ። ብጣዕሚ እየ ዝፈትወኪ። ምንም ምንም ተዘጋጥም ቸጊርኪ እዩ እምበር ጸሊእኽኒ ይኹንክን ደሪኽኒ ይፈልጥ እየ፣ ኣይትጸልእንን ኢኺ ኣዶ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላዋት ተተመቺኩም ሼር፣ ላይክ፣ ሳብስክራይብ እናገበርኩም ቤተሰብ ኩኑ። ሰናይ ምክትታል። ኣሕዋት፣ እስኪ ከም መጀመሪ ምድላውና ክኾነና ኣብ ሊብያ ዘለዉ ኣሕዋትና ዝምልከት ሓደ ጉዳይ፣ ተስፋ ዘለዎ ጉዳይ ተሰሚዑ ነይሩ። ንሱ እስከ ንስማዓዮ። ሰላም ሰላም ኣሕዋትና፣ ከመይ ሓዲርኩም? ከመይ ኣርፊድኩም? ኦኬ፣ ጽቡቕ። እምበኣከር ሎማዓንቲ ዝነበረ ኣኼባ ካብ ኪጋሊ ዝመጹ ማለት እዩ፣ ሂውማን ራይትስ ዝበሃሉ ማለት እዩ፣ ኣኼባ ነይሩ ሎማዓንቲ። ጉዳይ ናይ ኣሕዋትና ፍታሕ ንኽረኽበሉ ማለት እዩ። ብኸምኡ መንፅር ከዓኒ ፍታሕ ረኺቡ ኣሎ። ስለዚ ኣብ ሓፂር ግዜ ኣሕዋትና ንኸምፁልና ከዓኒ ቃል ኣትዮምና ኣለዉ። ስለዚ እቲ ናይ ምስኣር ዘሎ ኣብ ሊብያ ዘሎ ከዓኒ ስርሑ ንክቕፅል ብዕቱብ ስርሑ ንክገብር ከዓኒ ብኡ መንፅር ምስኦም ከዓ ተዘራሪቦም ወዲኦም ኣለዉ። ስለዚ ኣሕዋትና ከዓ ኣብ ሓፂር ግዜ ከዓኒ በብቕሩብ ንኸምፅዎም ከዓኒ ቃል ኣትዮምና ኣለዉ። ስለዚ ብሓቂ ተስፋ እዩ፣ ዓብዪ ሓጎስ እዩ ከዓ ማለት እዩ እዚ ከዓ። ኣሕዋት፣ ከም ዝሰማዕኹማ እዛ ሓፍትና ጉዳይ ሂውማን ራይትስ ዝበሃሉ ማለት እዩ፣ ካብ ኪጋሊ ከይዶም ኣብ ሊብያ ተዛትዮም ሲ ምስቶም ሕብረት ኣውሮፓን ካልኦት መዳርግቲ ኣካላትን ተስፋ ዝህብ ስምምዕ ከም ዝተሰማምዑ እዩ። እቶም ስደተኛታት ድማ ናብ ውሑስ ዝኾነ ቦታ ንኸብፅሕዎም እዮም ተሰማሚዖም። ከምቲ ትርእይዎ ዘለኹም ኣብቲ ቪድዮ ድማ ቅድሚ ሕዚ እውን ኣቕሪብናልኩም ዝነበርና ማለት እዩ፣ ኣስታት 3 ሚልዮን ኣብ ሊብያ ዝርከቡ ስደተኛታት ሕዚ እውን ናብ ውሑስ ቦታ ንክኸዱ ንክጓዓዓዙ ሕብረት ኣውሮፓ ክሕግዘና ኣለዎ ክብሉ ሰበ ስልጣናት ናይ ሊብያ ኣዘኻኺሮም ነይሮም። እዚ ሓፂር ቪድዮ እስኪ ንስማዕ። أصدقائنا، نحن نجتمع كثيرا ونتكلم كثيرا، والأفعال قليلة جدا. أنا حنتكلم عن المشكلة بكل وضوح، لأن ما تمر به بلاد ليبيا من وضع أمني سيء جدا ووضع اقتصادي وطبعا بعض المشاكل. ኣሕዋት፣ ከም ዝረኣኹሞ ሕዚ ከም ዝሰማዕናዮ ማለት እዩ፣ ብዙሓት ተስፋታት፣ ዓበይቲ ተስፋታት ዋላ እኳ እንተሃለዉ፣ ሕዚ እውን ግን እቲ ሓደጋ፣ እቲ ምግፋፍ፣ እቲ ምቕታልን ካልኦት ምጭዋይን ሕዚ እውን ቀፂሉ እዩ ዘሎ። ሓደሽቲ ቪድዮታት ካብ ሊብያ እናወፁ ይርከቡ። እስኪ ኣብዚ ኣሎ ገማግም ባሕሪ እናገፈፍዎም ነዞም ስደተኛታት ዘርኢ ማለት እዩ። ተመሊስና ተርኢና ንመለስ። ኣቤት ስቃይ፣ ኣቤት ጠኔ፣ ሰማይ ጨክኖ ብወገኔ፣ ስንታ ኣሳልፈን። ብጣዕሚ ዝገርም ኣሕዋት፣ በቲ ተስፋና ፅቡቕ እዩ ብዝበልናዮ ኣንደበትና ሕዚ ከዓ ካልኣይ ተመሊሶም ይገፉ ኣለዉ ወይ ከዓ ካሊእ ምባልሲ ከቢድ እዩ ሕዚ እውን። እንተኾነ ግን ሕዚ እውን ተስፋ እውን ኣሎ። ብጣዕሚ ፅቡቕ ዝበሃል ተስፋ እዩ ዘሎ። ፅቡቕ ዝበሃሉ ዝርርባት እውን እዮም ዝካየዱ ዘለዉ። ተስፋ ኣለዎ ብሓፂሩ እየ ክብለኩም ዝደሊ። ፈጣሪ ሰሰናዩ ኩሉ የስማዓና። ነቶም ኣብኡ ጨኒቕዎም ዘሎ ኣሕዋትና እውን ፍታሕ የውርደሎም እየ ክብል ዝደሊ በዚ ኣጋጣሚ እዚ። እሺ፣ እስኪ ሕዚ ከዓ ኣብ ኢቢኤስ ቴሌቪዥን ዝቐነየ ድራማ እስኪ ንስማዓዮ። እዛ ሓፍትና እንታይ ኢላ ነይራ? ብድሕሪኡ ይቅርታ ሓቲታ ኣላ። ብድሕሪኡ ድማ ሕዚ ከዓ ናይ ኢቢኤስ በዓል ዋና ይቅርታ ሓቲቶም ኣለዉ። እስከ ኣከታቲልና ንስማዓዮ። እርቃናችንን አውልቀው ልብሳችንን ካወለቁ በኋላ ሰልፍ አስያዙ። እኔ አጋጣሚ ከአምስተኛ አካባቢ ላይ ነበርኩኝ። ግንኙነት ከተደረገ በኋላ ሲጨቀጭቁ ራሱ በፌሮ ሲወጉ አላስታውስም። ደንዝዟል ሰውነት። ምን ያህል ሰው እንደተደረገ ምን እንደተደረገ አላውቅም። በስድስተኛ ቀን ስነቃ እንደ ማበላ ነው የሚፈሰው። ተደፈርኩ ያለችው ብርቱካን ተደፍሬ አይደለም፣ ኢቢኤስ ላይ የቀረበው ትወና ነው እንጂ እውነተኛ ነገር አይደለም ስትል ተናግራለች። ቪዲዮውን አድምጡት። ይህ ነገር ትክክለኛ አይደለም፣ ትክክለኛ ነገር አይደለም። እውነታው ምንድን ነው? ለትወና ብለው ወስደው ነው ይህንን ነገር ያሰሩ። ስለዚህ ሙሉ ነገሩ ትወና ነው የተሰራው እንጂ ሙሉ እናት አባት አለኝ፣ ወንድም አለኝ፣ አክስት አጎት አለኝ። ቤተሰቦቼ በእንደዚህ አይነት ሁኔታ ነው የሚኖሩት። እኔ ደግሞ ባለትዳር ነኝ፣ የልጅ እናት ነኝ። አግብቼ ተድሬ ተኩዬ የወለድኩት ልጅ ነው እንጂ በእገታ ምክንያት የወለድኩት ልጅ አይደለም። ውሸት ታሪክ ለህብረተሰብ እንዲደርስ ስለታለልን፣ ኦኬ፣ እኛም አስተላልፈን ወደ ህብረተሰቡ ስላቀረብን በጣም በዚህ ፕሮግራም ስፔሻሊ በአዲስ ምዕራፍ ላይ እምነት ሊታጣ ይችላል። ተመልካቾቻችንም ሆነ ከኛ ጋር ላሉት ሁሉም በጣም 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 ይቅርታ የሚል መልእክት ከእኔም ከኢቢኤስም አስተላልፋለሁ። ብጣዕሚ ዝገርም ኣሕዋት፣ እንታይ ዓይነት ድራማ እዩ ዝፍጸም ዘሎ ኣብዛ ዓዲ እዚኣ፣ ኣብዛ ሃገር እዚኣ? ያው ምንም ክርዳእና ኣይከኣለን። ሕዚ እውን ዕዮ ገዛ እዩ ኮይኑና ዘሎ ኣሕዋት። ያው መጀመርያ ሓንቲ ሓፍትና ኣምፂኦም ተደፊረ ወይ ከዓ ካሊእ ካሊእ ብዙሕ ነገራት ተዛሪባ። ሕዚ ብድሕሪኡ እውን ቀፂላ ይቅርታ፣ እዚ ኩሉ ሓሶት እዩ፣ ኣነ ትወና እየ ተዊነ እምበር ኩሉ ዝተፈፀመ ኣይኮነን ኢላትና። ብምቕፃል ሕዚ ከዓ ናይ ኢቢኤስ ሓላፊ ዝኾኑ ይቅርታ ንኩሉ ጌጋ ዝኾነ ስለ ጌጋ ስለ ዘመሓላለፍና እቲ ማሕበረሰብ ይቅርታ ከመሓላልፍ ይደሊ ኢሎም ኣለዉ። ንመን ኢና ንኣምን እኮ ጨኒቕና እቶም ኣሕዋት። ሕዝስ እንታይ እዩ እዚ ነገር? በብፅባሒቱ ዝወፅእ ዘሎ ሓበሬታታት ኩሉ በቃ እንድዒ ብቻ። እቲ ናይ ትማሊ ኸ እንታይ ኢኹም ኢልኩም ነይርኩም ኢልካ ሕቶ ዘልዕል ነገር እዩ። ብቻ ግን ንመን ከም ንኣምን ኣብዚ ሰዓት እዚ ጨኒቕና ኣሎ ኩላትና፣ ከም ትርእይዎ ዘለኹም ማለት እዩ ኣሕዋት። እስኪ ንቐፅል። ሕዚ ከዓ ድሓን ብዛዕባ እዚኣቶም ከምዚ ካብ በልና እዚ ንእሽተይ ዘስሕቑ ነገራት ከዓ እስከ ንርአ። መርከቢኖ ኣይተኻእለትን፣ እንታይ እያ ትገብር ዘላ ንርኣያ። ሕጂ ኩሎ ረኺቦም እኮ እዮም ይብለኒ። ተታሒዙ ስለ ኣጨምሊቑ እኮ ወዲቕዮ። ሌባ። ጨባጢታ ወዲኣተን እኮ። እዛ ከንፈረይ ከማን ተሳዒመ ኣይፈልጥን። ናይ ብሓቂ እኮ እዩ ተታሒዙ ነይሩ። ደቀይ ገለ የጥብየሉ እምበር ወዲ ሒዙ ይፈልጥ ነበር። ኣንቱም ኣሕዋት፣ ኣብ ቲክቶክ ሲ እንታይ ዓይነት ጽላለ እዩ ዝፍጠር ዘሎ? እንታይ እዩ፣ ከመይ፣ እንታይ እዩ ዝከናወን ዘሎ? ኣንቱም ኣሕዋት፣ ምንም እኮ ክርዳእና ኣይከኣለን። እዛ ዓባይ፣ እዛ መርከቢኖስ እንታይ እዩ እሞ? ዓባይ ሰብ ነበልናያስ እንታይ እዩ እዚ ነገር እዚ? ኧረ በቃ ንክትደግሞ ንባዕሉስ ንእሽተይ በቃ የሰቅቐካ ነገር እዩ እሞስ ደሓን ክሓልፎ። ንስኻትኩም ባዕልኹም ፍረድዎ እዚ ቪድዮ ሪኢኹም። ሕዚ እውን ሓደ ሓውና እንታይ እዩ ጥራይ ዝባኑ ድዩ ክኸድ ዝሓስብ ዘሎ፣ ስሪኡ ድዩ ከምኡ ኣሎ? ብቦክሰር መፂእና ኣሎ፣ እስኪ ንርኣዮ ደሓን። ኣቶም ሰባት ብስሩ ንሕናስ ስሒቕካ እውን እኮ እዩ በቃ የድክመካ እምበር ስሒቕካስ ኣይትውድኦን ኢኻ እዚ ነገር እዚ። ኣይገርመኩም? ጥራይ ዝባኑ እሞ ዘይኸይድ ኣፍሊጡሲ ቦክሰር ይኹን ገለ ይኹን ኣውፂኡ ወይ ከዓ ዘይኸይድ እንታይ ኣለዎ? መን እዩ ግዴታ ተኸደን ኢሉ ኣገዲድዎ? እንታይ እዩ እዚ ነገር? ጥራይ ዝባኑ ክመፅእ ንእሽተይ እዩ ቀሪዎ ዘሎ። ቦክሰር እንጠልጢሉ ይምፃእ ኣቱም ኣሕዋት። ኧረ ሼም ሼም ሼም። ደሓን እስኪ ንቐፅል ሕዚ ኸዓ። ሰይጣን ሒዝዎ መፁ። ሰይጣን ሒዝዎ መፁ። እፅዋ ክገርፋ። በቃ፣ በስመ ኣብ ቅዱስ በል። ደሓር በይና ቅፅለልካ ጎይታ። በስመ ኣብ ቅዱስ በል። ሰይጣን ሒዝዎ መፂኡ፣ እንታይ ደኣ ንገብር? መስሓትያ መፅየ። መስሓትያ መፅየ። በስመ ኣብ ቅዱስ በል። ከይትስሕት። ከይትስሕት ጥንቅቕ በል። ሰላም። ደሓን ዶ ውዒልክን? ደሓን ዶ ውዒልክን? ዋይ። ደሓን ዶ ውዒልክን? ኣንታ ኣምላኽ ኣቦይ፣ ኣንታ ኣምላኽ ኣቦይ፣ ኣንታ ክገብር ሓሳብ ጥራሕ። ኣንታ ኣምላኽ ኣቦይ፣ ቀትሪ ቀትሪ ጽቡቕ ውዒሎም ምሸት ምሸት ዲያብሎስ ዝቕየሩ ሰባት የድሕነና። ኣሜን በል ዝያዳ። ብጣዕሚ ዝገርም ኣቱም ኣሕዋት፣ ጸሎት እናገበሩ ነይሮም ሲ ኣጓላት ናብዚ ላይቮም ይኣትዋ ኣለዋ። እማ ከስሕታና እየን፣ ጸኒሕና ንመለሶ ገለ መለ ኢሎምስ ናብ ወግዖም ኣትዮም ጸሎቶም ገዲፎም። እዚኣ ኮነት እንድያ ዳእታ ምስሓት ወይስ ካሊእ ምስሓት እኒኣ ኣሕዋት? እንታይ እዩ ነዚ ነገር፣ እንታይ እዩ ዝፍጸም ኣሎ ኣብ ቲክቶክ? በቃ ኣይተኻእሉን፣ ኣይተኻእሉን። እስኪ ሕዚ ኸኣ እስኪ ዝሙት ይስዕርር ኣሎ ተባረኺ ኢሎም ኣለዉ። እንታይ ማለት እዮም? ተባረኺ ደኣ ይበሃል እዩ እንድሕር ንዝሙት። ከመይ እዩ ነዚ ነገር? እስኪ ንርኣዮ። Aujourd'hui, aujourd'hui aussi, c'est un autre jour. Hey, le monde part en couille. J'ai du mal à imaginer. J'ai du mal à imaginer. Regarde ce truc. Hein ? Je viens pas finir avec les filles. ኣሕዋት፣ ኣብዚ ሓደ ሓደ ግዜ ኣብዚ ናይ ላይቭ ምዝንጋዓት ግን ማለት እዩ፣ እንታይ እዩ፣ በቃ ሞስትሊ ብጣዕሚ ዝበዝሐ ሲ ናይ ዝሙት ገለመለ ከምኡታት እዩ ዝነገር። እዚ ኣነ እኳ እዛ ቆልዓ እንታይ ትገብረላ እዩ ዝሙት ኣቢልዋ፣ ምናልባት ብዙሕ ኣይተረድእትንን እንድያ፣ ግን ዝተረዳእትኩም ሰባት ተሃሊኹም ሲ ኣብ ኮሜንት እንታይ እዩ ተፈጢሩ ኣብዚ ነገር እዚ ተተረድኡኒ ደስ ምበለኒ። ኣይተረድአንን ኢላ እያ ኣሕዋት። ደሓን እስኪ ሕዚ ከዓ ንቐፅል። ቱፓክን ሞጌን ተዓሪቕና ይብሉና ኣለዉ። እንኳዕ ተዓረቑ፣ ሰይጣን እንኳዕ ረሓቐሎም ክንብሎም ንደሊ። እንታይ ከም ዝብሉ ንስማዕ እዮም። እንኳዕ ደሓን መጻኻ። እንኳዕ ደሓን ጸናሕካ። ክቡራት ኣሕዋት ኩላትኩም ኣብዚ ቤት ዘለኹም ሰላም ሰላም። ሰላም ድዩ ቱፓክ ሓወይ? እንኳዕ ገጽ ንገጽ ኣረኣየና። ኢለ ኣጋጣሚ ሕጂ ክደግሞ እየ ዝበል እምበር ክዛረብ ጸኒሐ እየ ሓፈሻዊ። ኣብ ኣሕዋት ብዙሕ ነገር የጋጥም ኣይኮነን ኣባይ ናባኻ። ኣብ ስድራ ቤት እውን ተኸንዶ እንታይ ሪካና ማሃንቻኒ ላራጋዳናስ ቬላ ጋዶና ማራባሃዲ ላራጋዳና ባማጃና ምላራጋዲና ባሙስ ኤንታዲ ላራጋዲና ባማጃና ምላራጋዲና ባማጃና ምላራጋዲኖስ ሬማንታዲ ላራጋዳና ባሙስ። ኣደይ መዓረይ። ኣሕዋት ሰሚዕኹም ዲኹም እዚ ነገር? ቱፓክን ሞጌን ያው ተዓሪቕና ኢሎምና ኣለዉ። ብድሕሪኡ ከዓ ሞጌ ናብ ጸሎት ኣትዩ ኣሎ። እንታይ ዓይነት ጸሎት እዩ? ፕሮፌት ማለት እዩ። ይቅርታ ግበሩለይ፣ ፕሮፌት ሞጌ ናብ ጸሎት ኣትዩ ኣሎ። እንታይ ዓይነት ጸሎት እዩ? ከም ዝሰማዕኹሞ እዩ ማለት እዩ። ኣነ ግን ሓንቲ ነገር ክሓተኩም ፕሊዝ። እዚ ቋንቋ እዚ ዝናገሮ ዘሎ እንታይ ዓይነት ቋንቋ እዩ? እንዶ ንገሩኒ ፕሊዝ። ኣነስ በቃ ክፈልጦ ደልየ ኣለኹ። ንገሩንማ ፕሊዝ በይዛኹም፣ እንታይ ዓይነት ቋንቋ፣ እንታይ ይበሃል? ወይ ከዓ ኣብ ዘለዎ ከይድና ክንመሃሮ ሲ እንታይ ዓይነት ቋንቋ እዩ? እቲ ቋንቋ እየ ዝብል ዘለኹ፣ እቲ ጸሎት ገለ ሕደግዎ ደሓን። እቲ ቋንቋስ እንታይ ዓይነት እዩ እየ ዝብል ኣለኹ። እስኪ ሕዚ ከዓ ሓንቲ ሓፍትና ኣላ ኣብዚ ኣዴና፣ ኣደይ ኣራኽቡኒ ትብለና ኣላ እሞ መልእኽታ ሰሚዕና ንመለስ። ብጣዕሚ እየ ዝፈትወኪ ካብ ምንም ንላዕሊ። እናዓበየ እየ ኣደይ። ኣነ ሓደ መዓልቲ ገዛ ተኻርየ ገዛ ሒዘ ናይ ባዕለይ ቡና ከስተየኪ ይደሊ ኣደይ። እና ከም ማንም ቆልዓ ኣዶ ህይወት ክርኢ ይደሊ ኣደይ መዓረይ። ክጨቃጨቅ ይደሊ እየ ብትግርኛ። ኣነ ፈረንጂ ማዘረይ ሓደ ሓደ ግዜ ትግርኛ ተትፈልጥ ነይራ ከም ምንም ክጨቃጨቃ ይኽእል ነይረ ኢለ ዝሓስብ ማዘረይ መዓረይ። ከም ምንም ክጨቃጨቅ ክስዕመኪ ክምዕጉርትኺ ብዙሕ ነገር ከሕልፍ ይደሊ እየ ኣደይ መዓረይ። ብጣዕሚ እየ ዝፈትወኪ፣ ኣይቅየመክን። ቂም ዝበሃል ኣነ ኣይፈልጥን። እንኳን እዚ ናይ ማዘር ነገር ብዙሕ ነገር ኣጋጢሙኒ። ኣሕዋት፣ እዛ ሓፍትና ሰሚዕኹም ኢኹም። ኣብ መጨረሻና መልእኽቲ ክኾን ኢለ እየ እዚ ኣቕሪበልኩም ማለት እዩ። እዛ ሓፍትና ምስ ኣዲኣ ክትራኸብ ተሓባበርዋ በዚ ኣጋጣሚ እዚ ክብለኩም ይደሊ። ንሳ እውን ብንብዓት ዝተሓገዘ እያ። ፕሊዝ ኣጋንዩኒ ኣራኽቡኒ እናበለት ዘላ። ያው ብዙሕ ዓይነት ማሕበረሰብ እዩ ዘለና። ያው ናይዛ ሓፍትና ጉዳይ እውን ከምቲ ዝረኣኹሞ እዩ፣ ከምቲ ዝሰማዕኹሞ እዩ እና ምስ ኣዲኣ ክትራኸብ ዝኸኣልኩሞ ኩሉ ተትገብሩላ ደስ ይብለኒ ማለት እዩ። እሞ ንሎማዕንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው እንተተመቺኩም ድማ ሰብስክራይብ እናገበርኩም ናይዚ ንፍቕሪ ዝኾነ ዩቱብ ቻናል ቤተሰብ ኩኑ ክብለኩም ይደሊ። እንተ ሎማዓንቲ ግን ሰላም።